سلام أما العالم تركبوا ناس channel تكتلتي كما يكنهم كل شيء نسوي هنا زرقيته قبل بنا مسكنكو لو يدما هيدلكم زمصاخو تقناوي ربحا جنجبلن زيتي جنجبلنيو باركس كبرات ناس channel تكتلتي كم تلمون كسام وداتا حبيركم كتصرف قدامكم نزي فيديو ابتجمروا لي غزي لايك بمغبار اب كله كباصح ግበሩ ላይ ሰናይ ምክትታል ዝንጅብል ሓያሉ ጥዕናዊ ረብሓታት ዘለዎ ኣብ ዓለምና ካብ ዝርከቡ ቅመማት ሓደ እዩ ብማዕዛን ቢዮአክቲቭን ኬሚካልን ዝተዋሃደ ቅመም ብምዃኑ ድማ ኣብ ዝተፈላለዩ ክፍሊ ኣካላትና ሃንጎልናን ድማ ሓያሉ ጥዕናዊ ረብሓታት ይህበና ብሳይንሳዊ መጽናዕቲ ዛጊት ተረጋጊጾም ካብ ዘለው ጥዕናዊ ረብሓታት ዝንጅብል ገለ ክንጠቅስ جنجبل مدهنتاوي طباي ዘለዎ جنجرال بستبهاله سابستانس زهبتمه እዩ جنجبل نفلማ እዋን ኣብ ቻይና እዩ ተረኪቡ ምስ ከም ህሩድ ዝኣመሰሉ ዚንጌብሬክስ ምስ ዝተባሃለ ጉጅለ ድማ ይምደብ جنجبل ኣብ ጥዕናና ረብሓታት ካብ ዝውዕል ሓያሎ ዓመታት ኣቁፅሩሎ ከም ባህላዊ መድሃኒት ድማ ይዝውተር ንምሕቃቅ መግቢ የገልግል እግርግርን ስግርግድን ምባል የጉድል ንሰአል ቃሃረንውን ፎሲ እዩ እዚ ገለ ካብ ጥዕናዊ ጥቅምታት ዝንጅብል እዩ ዝንጅብል በሃድሹ ወንድማ ብጥሉሉ ወይን ምስ ነቀጸ ክንጥቀመሉ ንኽእል ተጣሂኑ ወይውን በመልክዕ ፈሳሲ ክንወስዶ ተመራጭ እዩ ምስ ተፈላለዩ ካልኦት ምግብታት ሃዊስካ ይውሰድ እዩ ንመስርሒ ተፈላለየ መመላክዒ ቀማማት የገልግል እዩ እቲ ፍሉይ መዓዛን ጣዕምን ናይ ዝንጅብል ካብቲ ተፈጥሯዊ ቅብኣት ትህዝቱ እዩ ዝነቅል እዚ መዓዛዊ ቅብኣት እዚ ድማ ጊንገሮል ተባሂሉ ይጽዋዕ ጊንገሮል ንመስርሒ ዝተፈላለዩ ዓይነታት መድሃኒት የገልግል ኣብ ኣካላትና ክርአይ ንዝኽእል ብከላ ምረትን ምቅጻልን ኣብ ምክልካል ልኡል ጥቅሚ ከም ዘለዎ ድማ ብሳይንሳዊ መጽናዕቲ ክረጋገጽ ተካኢሉ ኣሎ ዝንጅብል ብዝተፈላለየ ጥዕናዊ ጸገማት ክስማዓና ንዝኽእል እግርግርን ስግርግድን ናይ ምባል ስምዒታት ንምዕላይ ፍቱን ቅመም እዩ ብፍላይ ድማ ኣብ እዋን ወጋህታ ዝንጅብል ድህሪ መጥባህቲ ንዝፍጠር እግርግርን ንምእጋስ ኣዝዩ ተመራጺ ቅመም እዩ ኣብ ነፍሰ ጡራት ደቂ ኣንስትዮ ንዝረአይ ሕማም ንጉሆ ወይ ድማ ሞርኒንግ ሲክነስ ተምላስን ከምኡን ዘእግስውን بمصنعتي ተረጋጊጹ እዩ ነዚ ብዝምልከት በጠቅላላ 1278 ነፍሰ ጡራት ደቂ ኣንስትዮ ዘሳተፈ ብደረጃ ዓለም 12 ጥዕናዊ መጽናዕቲ ተካይዱ ነይሩ ኣብ ሰሞን ካብ 1 ክሳብ 1.5 ግራም ዝንጅብል ዝወስዳ ደቂ ኣንስትዮ ድማ ናይ እግርግርን ስግርግድን ምባል ስምዒታት ብብዝሒ ከም ዘይተረኣየን እቲ መጽናዕቲ ጽሑፍ ኣነጻጺሩ ዝንጅብል ቃንዛን መቁሰልቲ ጨዋዳታትን ይፍውስ ዝንጅብል ከም ምውስዋስ አካላት ኣብ ጨዋዳታት ንዝረአይ ቃንዛ ኣብ ምፍዋስ ልኡል ግደ ከም ዘለዎ ሕክምናዊ ጥዕናታት የነጽሩ ኣብ ሓደ መጽናዕቲ ን11 መዓልትታት ኣከታቲሎም መዓልታዊ 2 ግራም ዝንጅብል ዝወስዱ ሰባት ካብቶም ምውስዋስ ዘካይዱ ሰባት ናይ ጨዋዳታት ቃንዛ ዝወሃደ ከም ዝስምዖም ተነጺሩ ጸረ ቁጠዐ ባህሪ ዝንጅብል ኣብ መላግቦ ኣጽምቲ ንዝረአይ ነድርን ቃንዛን ይፍውስ ቃንዛ መላግቦ ኣብ ዝተፈላለዩ ሰባት ዝረአይ ልሙድ ጥዕናዊ ጸገም እዩ ኣብ መላግቦ ዝረአይ ጸገማት ድማ ጠንቂ ቃንዛ መላግቦን ዝተፈላለዩ ህማማትን ናይ ኣጽምትን ምዃኑ ኣይትዘንግዕ ኣብ ልዕሊ 247 ሰባት ዝተካየደ መጽናዕቲ ከም ዘነጽሮ ዝንጅብል ምውሳድ ዘዘውትሩ ሰባት بهما ملاقبو أعصمتي كتقو زلوم تفعلو للي إسراء مئتاوي زتحاتيو جنجبل متن شكورني أكالاتنا أم مقدال لقلت أنه يرابها ألو إزيد أنه يرابها أزي أبزن زحالفو كلتا أمتات بساينساوي متنعتات كراغاقات كم زكاالة يوزنقر أب كلتاشن أسرتها مجتا أب لقلي بكال أي درجة همام شكور تدقو 4 سبات መጽናዕቲ ተካይዱ ነይሩ ካብዚኦም ኣብ ማልቲ 2 ግራም ዝንጅብል ዝወስዱ ሰባት መጠን ሽኮር ሰብነቶም በ12 ሚእታዊ ክጎድል ተራእዩ
ጅንጅብል ህዱር ህማም ምህቃቅ መግቢን ዘለዎ ሰባት እቲ ዝበለጸ ፈውሲ እዩ። ጅንጅብል ኣብ ኣካላትና ክህሉ ዝኽእል መጠን ኮሌስትሮል ይዓሊ። ኣብ ኣካላትና ልዑል መጠን ኮሌስትሮል ምስ ዝኽዝን ብቀሊሉ ንዝተፈላለዩ ህማማት ልቢ ዝተቃላኣና ኢና ንኸውን። ራእዩ ጅንጅብል ንንጥፈታት ሃንጎል ብምብርባር ብህማም ረክሲ ከንጥቃዕ ዝገብር ፍቱን ቅመም እዩ። ፀግጥን ቁጠአን ንእርጋንን ምውዳቅ ሞራላዊ ኣካላት እውን ሰብነት ደቂ ሰባት ዘቃላጥፉ ረቋሂ እዮም። ጠንቂ ህማም ረሲኣን እዮም። እዚ ጅንጅብል ዘሎ ፀረ ምራተን ባዮ ኣክቲቭ ኬሚካልን ኣካላትና ንቁህ ንክኸውን ይህግዝ። ጅንጅብል ካብ ህማም ረክሲ ይከላከል። ጅንጅብል ጠንቂ ህማም ረክሲ ንዝኾኑ ተሃዋስያን ከጥፍእ ዝክእል ሳብስታንስ ተሓቂፉ ይርከብ። ብፍላይ ብተረፍ መረፍ ምግቢ ኣብ ኣፍና ክፍጠሩን ዝክእሉ ተዋሃስያን ኣብ ምጥፋእ ልዑል ግደ ከም ዘለዎ ሕክምናዊ ፀብፀባት ከረጋግፅ ክኢሎም እዮም። ዘይቲ ጅንጅብል ቀመማዊ ጣዕሚ ዘለዎ ዘይቲ ጅንጅብል ካብቲ ኣብ ትሕቲ መሬት ዝርከብ መሪር መዓዛ ዘለዎ ሱር ናይ ጅንጅብል እዩ ዝስራሕ። ጅንጅብል ንኣሽሓት ዓመታት ከም ዝመፈወስን መማቅርትን ተባሂሉ ዝተፈላለዩ ሰባት ተጠቂሞምሎምን ገና ይጥቀሙሉን ኣለው። ብፍላይ ከዓ ኣብ ቻይናን ህንድን ግሪክን ብዝለዓለ ደረጃ ይህለክ። ጅንጅብልን ዝተፈላለየ ኣገባብ ንጥቀመሉ ስለ ዘለና ኣብዚ ግዜ እዚ ካብ ቅመማ ቅመም ዝለዓለ ደረጃ ሂዙ ይርከብ። ዘይቲ ጅንጅብል ቅጥን ኢሉ ሓሳስ ብጫ ሕብሪ ዝውንን ፍኩስ ዝበለ መሪር መዓዛ ኣለዎ። ሽታ ናይቲ ዘይቲ ምስ ጽባቐን ጽሬትን ናይቲ ጅንጅብል ይተሓሓዝ። ጅንጅብል ብጥሪኡ ምጥቃም ብዙሕ ወጻኢታት ዝርከቦ ብምዃኑ ዘይቲ ጅንጅብልን ማዕረ ማዕሪኡ ዘይተዓደነ ጥቅምታት ይርከቦ። ዘይቲ ጅንጅብል ኣብ መዓልታዊ ህይወትና ምስ እንጥቀመሉ ካብ ዝተፈላለዩ ቃንዛ ሕማማትን ይከላከለልና። ብተወሳኺ ዑደት ደም ኣካላትና ብግቡእ ንክሰላሰል የክእል። ስርዓተ ምህቃቅ ምግቢ ንምቅልጣፍ፣ ሰኣል፣ እግርግር ምባል፣ ውፅዓት፣ ረክሲ፣ ማኣናጡን ካልኦትን ህማማት ንምፍዋስ ይህግዘና። ብዘይቲ ጅንጅብል ጌርና ደጋዊ ክፍሊ ኣካላትና ምድራስ ኣዝዩ ጠቃሚ እዩ። ንኣብነት ንቃንዛ ህቆ፣ ንቃንዛ ጅማውቲ፣ ቅርጥማት፣ ዝተሰበሩ ክፍሊ ኣካላትና ኣብ ምፍዋስ ልዑል ግደ ኣለዎ። ብዘይ ካዚ ዘይቲ ጅንጅብል ዝተፈላለዩ ምግብታት ንምስራሕ ምስ እንጥቀመሉ ነቲ ምግብታት ካብ ብከላ ይከላከል። ዘይቲ ጅንጅብል እንተተዘይ ተጠቀምናሉ ዝሃሸ እዩ። ተነቃፊ ቆርበት ምስ ዝህልወና ቅድሚ ምጥቃምና ኣብ ንእሽተይ ክፋል ኣካላትና ለኪና ክንፍትኖ ይግባእ። ወላኳ ዘይቲ ጅንጅብል ነቶም ኣብ እዋን ንግሆ ዝስምዑና ሕማማት ወይ ድማ ጽልኣት ናይ ምፍዋስ ብቅዓቱ ልዑል እንተዝኾነ ነብሰ ጡር ኣደግና ቅድሚ ምጥቃማ ኣብ ጥቃ ዝርከብ ሕክምና ክትውከስ ከም ዘለዋ ክኢላታት ጥዕና ይመክሩ። ብተወሳኺ ኣብቲ ብቀሊሉ ፀሓይ ክረክቦ ዝኽእል ክፍሊ ኣካላትና ዘይቲ ጅንጅብል ተለኪና ንደገ ክንወፅእን ንህፃውንቲ ቆለውእ ክንለክዮም ከም ዘይብልና እቶም ክኢላታት ወሲኮም ይህብሩ። እምበኣርከስ ክቡራት ናይ ቻናል ተከተልተይ ካብ መጀመርያ ክሳብ መወዳእታ ሓቢርኩም ስለ ፀናሕኩም ካብ ልብ እንዳመስገንኩ እዚኣ ቪድዮ ትጠቅምያ ንሰብ ተምህርያ እንድህር ኢልኩም ድማ ንካልኦት ሰባት ወይ ድማ ንመሓዙትኩምን መቅረብትኩምን ሼር ብምግባር ኣካፍልዎ። በብዘለኹም ሰሰናይን ጠጠሙን ይምነየልኩም። ብሩክ መዓልቲ።